ካብ ሓደ ደረጃ ናብ ሓደ ደረጃ ምልዋጥ ክትቀመሉ ተኸኢለ ፅቡቅ ሰዓታት እዩ ንክቐፃ ዝኾነ ዕድመ ፅቡቅ ኣወንታዊ ክሰርሐሉ ዝኽእሉ ሰዓትን ግዜን እየ ኢለ ዝወስዶ። ወርቃማ ዝበሃል ናይ ዕብየት ደረጃ ናይ ዕብየት ግዜ ስለ ንቐፃሊ ሂወትካ ትክክለኛ ንምኳን ወይ ከዓ ተሓስቦ ነገር ክተሰኻ እትትጎየሉ ግዜ ትክክለኛ ናይ ወርቃማ ግዜ እዩ። ናይ መንእሰይነት ማለት ተስፋውነት እዩ። ኣብ መንእሰይ ክህልዎ ዝግባእ ነገር ተስፋ እዩ። ተስፋ ዘይብሉ መንእሰይ መንእሰይ ኣይኮነ። ለውጢ ከምፀሊ ዝኽእል ክሊ ዕድመ ንባዕሉ ዓርሲ ክፍትሸሉ ዝኽእል መፍረያይ ሓይሊ ክኸውን ይኽእል ኢልካ ዝኣመን። ስለዚ እቲ መንእሰይ ክንብል ከለና ያው መፍረያይ ሓይሊ ብተሓሳስባ ክኸውን ይኽእል፣ ብካሊእ ኣንጻር ክኸውን ይኽእል። ኣብቲ ናይ ለውጢ ዘሎ መሓወር መንእሰይነት ማለት ንኣየ ናብ ወጣትነት ዕድመ ኣብ ልሕልፈሉ ሰዓት ኣብ ልልወጠሉ ሰዓት ብዙሕ ነገራት ክሰርሐሉ ኢለ ዝግብአኒ ሰዓት ማለት ኣብ ሂወተይስ ካብ ዝዓብዩ ነገራት ሓደ ሱ እዩ። ማለት ወጣትነት እየ ክኽብር ዝኽእል ኣነ ካብ ምን ብላዕሊ ማለት ኣሪገ ወይ ቆልዓ ኮይኑ ተወልደለ ይኮነ ኣብ ወጣትነት እየ ኩሉ ነገር ክሰርሕ ዝኽእል ኩሉ ነገር ናብ ብህልነት ሞያ ዝገብርስ ኣብ ወጣትነት ዕድመ እየ። ናይ ለውጢ ሓይሊ ማለት እዩ። ምክንያቱ መንእሰይ ማለት ኩሉ ነገር ማለት እዩ። ምክንያቱ መንእሰይ ማለት ዝሃብካዮ ኩሉ ነገር ዝቕበል ማለት እዩ። ብስራሕ ናዓላማ ትጓየሉ ኣፃሊ ሂወትካ ትጓይኢኻ ገንዘብ ትእክበሉ ናይ ዓርክካ ሓዳር ተሓስበሉ ስራሕ ትፈጥረሉ እዩ። ለኣነ ስራሕ ፈጢርካ ወደፊቱ ዓላማኻ ተስተኻኽለሉ እዩ። መንእሰይነት ማለት በቃ ብዙሕ ሰዓት ስራሕካ ክትልወጥ ንካ ማለት እዩ። በቃ መንእሰይ ማለት ከዚ ኣብዚሕ ሰዓት ለይሰራሓስ ማእዝያካ ክትሰርሕ ማለት እዩ። ከዚ ለይሰራሓስ ድሕዚ ክትሰርሕ ኣይትኽእል። ከዚ ደሞ ለለካ ቃዕሚ ፅዕርካ ግዕርካ ትሰርሕ ኒአካ ማለት እዩ። ስነቲ ማለት ናይ ስራሕ ፈጠርና ኣብ ዝኸዶ ዝኾነ ይኹን ዓውዲ ስራሕ ናይ ባዕሉ ተበግሶና ናይ ባዕሉ ዕላማ ሒዙ ይጓዓዝ መራእያ ሰብ ዝኾን መራእያ መሓዙት ዝኾን እዩ መንእሰይ ማለት ማለት መንእሰይ ንዓይ ማለት እንታይ እዩ? በቃ ናይ ለውጢ መሰረት ወይ ድማ ሓይሊ እዩ። ናይቲ መንእሰይ ርእሲ ናብቲ ዝድለ ናይ ንኽእል ኢና ንሰርሕ ኢና ክነፅሑ ኢና ዝብል ፅቡቅ ኣተሓሳስባ ደረጃ ናብኡ ንክበፅሕ ህልንኡ ክቕነ ኣለዎ ኢለ ዝሓስብ። ያው ብዙሕ ክስራሕም ዘለዎ ዝርደአኒ ግን እቲ ቻለንጅ ሓደታይ እቲ ማይንድኻስ ዘይምስትኽኻል ትክክለኛ ራሽናል ብመንእሰይ ዘይምፍጣር ተማሂሩ ሃገር ከባቢ ብዙሕ ነገር ፅበያ ዝብለ ኣተሓሳስባ ኣብ ርእሱ ዘይምግባር ብዙሕ ሓላፍነት ከም ዘለዎ ዘይምሕሳብ እዩ ዘሎ ከም ቻለንጅ ኢለ ዝሓሰባነ ማለት እዩ። ኣብዚ ወቅቲ እዚ ዘጋጠመ ነገር ብሕማም ኮረና ምክንያት ብዙሕ ስራሕታት ዕንቅፋት ኣጋጢሙ እዩ። ኢኮኖሚ እውን ብጣዕሚ ክራይሲስ ኣጋጢሙ እዩ። ኣብዚ ግዜ እዚ መንእሰይ እንድሕር ዳኣ ኮይኑ ተስፋ ክቆርፅ የብለን። እቶም ዘጋጥሙ ነገራት ከም ዝሓልፉ ተስፋ ክገብር ኣለዎ። ሓሊፉስ በቃ ብሩህ ዝኾነ ራእይ ክህልዎ ኣለዎ። ማንም እዛ ዓዲ እዚኣስ ማንም ምሁር ደይንፈልጦዩ ድንፈልጦዩ ማንም ምሁር መፅኡ ሓደ ነገር ይናገር ድሕር ሰሙን ዘለ ሓደ ምሁር መፅኡ ሓደ ይናገር ሕንፍሽፍሽ ተኣትላ ብትሓደ ብትሓደ ትወጣት እዚ እንታይ ዝሰምዕ ቲቪ ክርኢ ተሎ ወይ ምንም ዓይነት ነገራት ሚድያታት ክርኢ ተሎ ኤፍቢ ምናምን ክርኢ ተሎ ናብ እዝኑ ናብ ምሩ ሕማቅ ነገር ያእቲ ካብ ዝወጣት እዚ ግን ታድዩ ኣብዛ ዘዚ ሰዓት ክሰርሐሉ ክልወጠሉ ዝግባእ ነገር ና ካሊእ እምሮ ና ካሊእ ኣሰራርሓ ናብ ካሊእ ተግባራት ክኣት ይኽእል። መንእሰይ ካብ ሃገር ትርከብ ሰብ ዝኾነ ብሩህ ተስፋ ናይ ካብ ኣየታቱ ገለ ትረኪቡ ዓዲ ዝርከበሉ ስለዝኾነ እዩ እና ጎዩ ኣላጥፉ ክሰርሐሉ ዝኽእል ዕድመ ስለዝኾነ ብኡ እዩ ትክክለኛ ወርቃዊ ዕድመ እዩ። ምክንያቱ ትሰርሐሉ ትመሃረሉ ብዙሕ ነገራት ትገብረሉ ትጎየሉ ሰዓት እዩ። ምስ ግልወትካ ስለ ዝኾንካ ብዙሕ ነገራት ትሰርሕ ትኽእል ኢኻ ትምሃር ትኽእል ኢኻ ናብ ግልወት ዋላ ናብ ግልወት ክትምሃር ተዘይኽእል ኢኻ ናብ ግልወት ትሰርሕ ትኽእል ኢኻ ክትምህዝ ትኽእል ኢኻ ብዙሕ ነገራት ትሰርሕ ትኽእል ኢኻ ዋን ስነት ዋን መንእሰይ ብዙሕ ነገር ክትሰርሕ ትኽእል ኢኻ ኢሉ ይሓስብ። ናይ ተስፋ ቆረፅነት ኣለ እዩ ኣይዘ ናይ ስራሕ ፈጣርነት ኣነስ ስራሕ ፈጣሪ ክኸውን እየ ኢልካ በዓልኻ ተበግሶ ናይ ምግባር ተበድ ኣሎ እዩ ወይ ድማ ትሕተ ተሓሳስብ ኣሎ እዩ ማለት እዩ።
ነቲ ንባዓልና ንሕተት ኣነ ንምንታይ እየ ኣብቲ ሕዚ ዘለኹዋ ደረጃ ዘለኹ ኣብ ዝኾነ ደረጃ ንሃሉ ማለት እዩ ሕድሕድና ካሊእ ሕቶ እቲ ካብ ክፍልና ቀዳማይ ዝወፅእ ዝነበረ ተምሃራይ ካባይ ብምንታይ እዩ ዝበልፅ ነይሩ እዚ ማለት ምልስ ኢልና ንድሕሪ ተምሃሮ ንሃለና ሕዚ እውን ተምሃሮ እንተሊና ድማ እቲ ካብ ክፍልና ቀዳማይ ዝወፅእ ብምንታይ እዩ ዝበልፅ ወይ እታ ካብ ክፍልና ቀዳማይ ትወፅእ ብምንታይ እያ ትበልፅ ካባይ ካልእ ብስራሖም ዕውታት ዝኾኑ ሰባት ካባይ ብምንታይ እዮም ዝፍለዩ ካባይ ብምንታይ ይሕሹ እቲ ኣብ ጎረቤተይ ናይ ባዕሉ ስራሕ ፈጢሩ ዘሎ መንእሰይ ካባይ ብምንታይ እዩ በሊፁ ዘሎ ኣነ ኸ ዘይብለይ ነገር እንታይ እዩ ወረብ ስሩቶም ፈጠርቲ ዝበሃሉ ኣብ ዓለም ዘለዉ ሰባት ብምንታይ እዮም ካባና ዝሕሹ ፈጠርቲ ዝበሃሉ ኣብ ዓለም ንወዲ ሰብ ዝጠቅም ዝረብሕ ሂወት ደቂ ሰባት ብፅቡቕ ብኣውንታዊ መልክዕ ዝቐየረ ፈጠራታት ዝፈጠሩ ደቂ ሰባት ብምንታይ ስለ ዝበልፁ እዮም ፈጠርቲ ኮይኖም ንሕና ክንታይ ስለ ዝንእሰና እዩ ፈጠርቲ ዘይኮንና እዞም ሕቶታት እዚኦም ንውሽጢ ኢና ክንሓቶም ንባዕልና ማለት እዩ እንታይ እዩ ተፈላላይ ኣበይ እዩ ዘሎ ትምሽጢር ትምሽጢር እሱ ንድሕር ፈሊጥናዮ ኢና ድሕሪኡ ናብ ባዕልና ተመሊስና ነገራት ክነስተኻኽሎም ክንኸዶ ብዝግባእ መንገዲ ክንኸይድ ንምኩር ማለት እዩ ሕዚ እዙይ ሓደ ዓብዩ ሕቶ እዞም ብምልኦም ዝሓተትናዮም ሕቶታት መእሰሪኡ ሓደ ሕቶ እዩ ዝኸውን ኣፈላላይና ተፈጥሮ ድዩ ወይ ሰብ ስራሕ ዝብል እዩ ክኸውን ማለት እዩ ተፈጥሮ ዝብል መልሲ እንድሕር ንረክብ ኮይና ኩሉ ነገር ኣብኡ ክውዳእ እዩ ማለት እዩ ኣነ ብተፈጥሮይ ከምዚ ዘይኽእል ኮይነ ስለ ዝተፈጠርኩ እዩ ኣነ ብተፈጥሮይ ከምዚ ብሉፅ ኮይነ ስለ ዝተፈጠርኩ እዩ ናብ ዝብል ሓደገኛ ድምዳመ ክወስደና እዩ ማለት እዩ ናይ ወዲ ሰብ ባህሪ ግን ተፈጥሮ ናይ ባዕሉ ኣበርክቶ እኳ እንተሃለዎ ዝበለፀ ሂወቱ ዝስራሕ ዝበለፀ ሂወቱ ናተማዓራረየ ናተስተኻኸለ ዝኸይድ ግን ሰብ ስራሕ እዩ ከባብያዊ እዩ ብከባቢ እዩ ወዲ ሰብ ሂወቱ ናተስተኻኸለ ናተሰርሐ ዝኸይድ ማለት እዩ ስለዚ ኣብዚ ከባቢ እዙ እንታይ ኢና ንፃወት ዘለና እንታይ ዓይነት ግደ ኣለና እቶም ብሉፃት ዝበሃሉ ኣበርክቶታት ዝገብሩ ዘለዉ ሰባት እንታይ እዩ ትምሽጥሮም ስለዚ ቅኒተ ሕልና ክንብል ከለና ወይ ቅኒተ ኣእምሮ ክንብል ከለና እዚኣ እያ እታ ጉዳይ ኣእምሮና ኣተሓሳስባናስ ከመይ ቃኒናዮ ኣለና እቶም ዕዉታት ከ ከመይ እዮም ዝቃንይዎ ኣነ ኸ ዕዉት ክኸውን ኣእምሮ ከመይ ክቃንዮ ኣለኒ እዩ እቲ ጉዳይ ቅኒት ክበሃል ከሎ ምምዕርራይ ምስትኽኻል ክኸውን ብዝግብኦ ክዕውተና ብዝኽእል መንገዲ መስመር ምትሓዝ ማለት እዩ ቅኒት ሕልና ክንብል ከለና ሓደ ብዛዕባ ባዕልናን ብዛዕባ ውሽጣዊ ተፈጥሮና ናይ ወዲ ሰብ ውሽጣዊ ተፈጥሮ ንፈልጦ ዲና ከመይ ኢና ቃኒናዮ ዘለና ታሓንቲ ዓባይ ጉዳይ ቅኒት ክንብሎ ከለና ኣብዙይ ፎከስ ዝገበረ ወይ ኣብዙይ ትኩረት ዝገበረ እዩ ማለት እዩ ኣተሓሳስባና ዝቃነናሉ መንገዲ ማለት እዩ ስለዚ ዝቕኒት እዚ እዩ ናይ ነባ ናይ መነባብሮ ናይ ደረጃ ኣፈላላይ ዘምፅእ ዘሎ እዩ ሕዚ ናይ ስለንቦና ምሁራን ዝከራኸርሉ ዘለዉ ኣብ ደቂ ሰባት ዝመፅእ ዘሎ ናይ ናብራ ናይ ምፍጣር ናይ ደረጃ ሂወት ኣፈላላይ ብቐንዱ ኣብ ኣተሓሳስባ ኣብ ቅኒት መንገድና ኣብ ቅኒት ኣተሓሳስባና ኣብ ቅኒት ኣእምሮና ዝተመርኮዘ እዩ እዩ ዝቕኒት እዚ ባህርና ስብእናና ዝምልከት እንታይ ዓይነት ኣመለኻኽታ ኣለና ፃዕረ ዝምልከት ዘለና ቅኒት ታ እዩ ብድሆ ዝምልከት ዘለና ቅኒት ከታ እዩ ቻለንጅ ንብሎ ብድሆ ዓወትን ውድቀትን ከመይ ኢና ንርድኦም ኣብዘን ጉዳያት እዚኦም እዩ ኣፈላላይ ዝመፅእ ዘሎ ማለት እዩ ስለዚ ስብእናይ
ወይ ፐርሰናሊቲ ንብሎ በእንግሊዘኛ ማንነት ወን ከንብሎ ንኸሊና ባህሪ ከምዚ እየተፈጠረ ካፍቱ ሕዚ ዘለኹ ወነ ላዕሊ ካልእ ባህር ክህልወና ይኽእልን ዝብሉ ሰባት ንሰምዒና ብተደጋጋሚ ደባህላዚ ዝቃነናሉ መንገዲ ማለት እዩ በቃ ከምዚኣ እየተፈጢረ ከምዚኣ እየተሰሪሐ ከምዚኣ እየ ክሓልፍ ከም ማለት እዩ ዘለኒ ውሽጣዊ ዓቕሚ እዚኣ እያ ክሳብ እዚኣ እያ ዝብል ኣመለኻኽታ እውን ቅኒት እዩ ናይ ወዲ ሰብ ተፈጥሮ ናይ ወዲ ሰብ ዓቕሚ ግን ክሳብ ትሰርሖ ክሳብ ትፈጥሮ ዝከኣል ዘይመስለካ እዩ ምስ ከኣልካዮ ኢኻ ለካ ዓቕሚ ኣለኒ ኢልካ ትሪኦ ቅድሚኡ ግን ዘይከኣል ብዙሕ ግዜ ኔልሰን ማንዴላ እውን ኢልዎ እዩ ነገራት ክሳብ ንኽእሎም ዝከኣሎ ይመስለናን ክሳብ ንሰርሖም ምስ ገበርናዮም ምስ ዕወትናዮም ግን ከምዝከኣሉ ይርድኡና ስለዚ ከምዝከኣል ብዝተቃነየ ሕልና ወይ ኣእምሮ ዝጓዓዝ ሂወት ኣሎ ገና ካብ መጀመሪኡ ኣብቲ ግጥም ኣብቲ ፀዋታ ከይኣተወ ከዓ ይከኣልኒ ኢሉ ኢድን እግሮን ሒዙ ከፍ ዝበለ ሰብ ኣሎ ኣብዚ እዩ ሕዚ እቲ ጉዳይ እቲ ቅኒት ሕልና ንብሎ ዘለና ቅኒት ኣእምሮ ንብሎ ዘለና ማለት እዩ ናይ ስነልቦና ምሁራን ክልተ ዓበይቲ ቅኒት ሕልናታት ኣለዉ ወዲ ሰብ ክልቲኦም ብሓደ ግዜ ሒዝዎም ዘሎ ድሩት ቅኒት ሕልና ወይ ቅኒት ኣእምሮ ንብሎ ዘሎ ዓባያይ ወይ ድማ ለማዓይ ዝበሃል ቅኒት ኣእምሮ እውን ኣለና እዚ ድሩት ዝበሃል ክንዲ እዚኣ ጥራሕ እያ ዓቕመይ ካብዚኣ ንላዓል ክኸድ የብለይ ተፈጥሮ እዩ ወሳኒ ነገር ደጋዊ ጌርካ ምርኣይ ማለት እዩ ናይ ሂወትና ወሰንቲ ጉዳያትስ ደጋዊ እዮም ኢልካ ምድምዳም ማለት እዩ ዓባያይ ወይ ድማ ለማዓይ ቅኒት ሕልና ክንብሎ ከለና ድማ ካብ ውሽጠ ይብገስ ናይ ሂወተይ መልክዕ ኣነ እየ ከትሕዞ ዝግባእ ደጋዊ ዝኾኑ ብድሆታት የለውን ማለት ኣይኮነን ደጋዊ ዝኾኑ ጸለውቲ ጉዳያት የለውን ማለት ኣይኮነ ግን መልክዕ ከትሕዞም እየ ክንዲ ዝከኣል ንኦም መልክዕ ናይ ምትሓዝ ዓቕሚ ከዓ ኣለኒ ተፈጥሮ ሂባትንላ ተፈጥሮ ዝሃበትኒ ዓቕሚ ውሽጣዊ ፀጋ ናይ ምጥቃምን ዘይምጥቃምን ጉዳይ እዩ ማለት እዩ ይከኣል እዩ ክበሃል ከሎ ሂወት ቀሊል እዩ ንብል ዘለና ክመስሎም ይኽእል እዩ ሂወት ቀሊል ኣይኮነን ሓደ ኣብዚ ግልፂ ክንረዳዳእ ዝግበአና ቀሊል ዝበሃል ሂወት የለን ሂወት ከቢድ እዩ ሂወት ከቢድ ካብ ኮነ ብክብደቱ ልክዕ ምድላው ማለት እዩ እምበር ቅኒት ኣእምሮ ማለት ሂወት ቀላል እያ እንታይ ኣለዋ ኢልካ ናይ ተሓሳስባካ ቅኒት ምቕማጥ ማለት ኣይኮነን ሂወት ከቢድ እዩ ኣብዚ ክንረዳዳእ ኣለና ብክብደቱ ልክዕ ግን ናይ ኣተሓሳስባና ናይ ኣእምሮና ቀኒት ይውስኑ ንቲ ክብደት ዝኣክል ምድላው ክንገብር ከለና ብኡ ልክዕ ናይ ምዕዋት ዕድልና ይሰፍሕ ንቲ ክብደት ዝምጥን ምድላው ዝምጥን ናይ ኣተሓሳስባ ቅኒት ክንስእን ከለና ከዓ ብኡ ልክዕ ንሽነፍ ማለት እዩ ቅድሚ 45 ዓመት ካብ ዩኒቨርሲቲ ዝወፁ ናይ ሎማያታትና ናይ ትማሊ መናእሰይ ንውሰዶም እንታይ ዓይነት ቅኒት ነይርዎም ኢልና ንሕዙ ካልኣይ ዓመት ሳልሳይ ዓመት ረብዓ ዓመት ናይ ዩኒቨርሲቲ ተምሃሮ ዝነበሩ እዮም ኣፃውዕቶም ብርዒ ጥራሕ ዝለመደ ጠመንጃን ሽጉጥን ዘይለመደ ኣፃውዕቲ ማለት እዩ እኒኢሃፓ ናይ ከተማ ዓመፅ ብምክያድ ብቐሊሉ በቋራጭ ስልጣን መሓዝ ይከኣል እዩ ዝብለ ተሓሳስባ ክሕዙ ከለዉ እቶም ናይ ሽዑ መናእሰይ ናይ ሎማያታትና ግን ብዝተናውሐ ዕጥቂ ዕጥቃዊ ቃልሲ ብዝተናውሐ ብረታዊ ቃልሲ ጥራሕ እዩ ደርጊ ክወድቕ ዝኽእል ስለዚ በረኻ ንውረድ ዝብለ ተሓሳስባ እቲ ዝኸበደ ተሓሳስባ እዚ እዩ በረኻ ንውረድ ማለት ፅምእን ጥሜትን ይግጠመና ህዝቢ ንወድብ እቶ ሕዚ ብርዒ ዝለመደ ልስሉስ ኣእዳውና ብረት ይሓዝ ማለት እዩ እዙ እቲ ዝኸበደ ውሳነ እዩ እዙይ ቅኒት ዘምፅኦ እዩ ብቐሊሉ ዝሰኻዕ ነገር ከምዘየለ ናይ ምርዳእ ምሽጢር እዩ ሂወት ቀሊል ከምዘይኮነ ናይ ምርዳእ ምሽጢር እዩ ስለዚ ክንዲ ዝከኣል መስዋዕቲ ከፊልና ብዝተናውሒ ብረታዊ ቃልሲ ኢና ክንስዕሮ ንኽእል ንዕኡ እውን እዩ ቃልስና ነዊሕን መሪርን ዓወትና ግን ናይ ግድን እዩ ባህላ እዚ ብጣዕሚ ትርጉም ዝህብ ጉዳይ እዩ ናይ ግሮዝ ወይ ከዓ እቲ ናይ ዕቤት ቅኒት ሕልና ተተሓሳስባ ፍሬምወርክ ኣብዛ ባህላ እዚኣ ብዙሕ ትርጉም ንረክበላ ኢና ቃልስና ነዊሕን መሪርን እዩ ሂወት ከቢድ እዩ እዩ ቃልሲ ከቢድ እዩ መስዋእቲ ከቢድ እዩ ግንግን ኣብ መወዳእታ ክንዕወት ኢና Thank you.
ዋና ዋና ደቀ ሰባት አብቀኒት ፈላሎ ይሎም አባያይ
ዋላቶም ምሁራን ብከምዚኦም ስማዕሙ ነይሮም ኣብዙ ሒዲት ዓመታት እዙ ግን እዙ ገይጋ እዩ ንዕኡ እዮም እውን ፀዓዱ ዩ ካንኖት ቲች ኣን ኦልድ ዶግ ኒው ትሪክ ዝብሉ ኮንቴክስቱዋሊ ወይ ከዓ ብኣግባቡ ክንትርጉሞ ከለና ዓብይ ሰብ ሓዱሽ ነገር ክተምሮ ይትኽእልን ማለት እዩ ዓብይ ሰብ ክበሃል ከሎ ልዕሊ 25 ልዕሊ 30 ዓመት ዝኾኖ ማለት እዩ ምክንያቱ ቅድሚ ሕዚ ክሳብ 20 ክሳብ 30 ዓመት ኣብ ዘሎ እዩ ዝበለፀ ሰብ ኣእምሩኡ ዝሰርሕ ዝመሃር ካብኡ እንዳሓር የቑም እዩ እዩ ዝበሃል ነይሩ ተመላኻኽታት እዚ ሕዝብ ዝካየዱ ዘለዉ ናይ ሓንጎል ፅንዓታት ኒውሮሳይነስ ፅንዓታት ገጋ እዩ ወዲ ሰብ ክሳብ ዝተጠቐመሉ ኣእምሩኡ ክሳብ ዘስርሖ ሓዱሽ ነገር ይመሃር እዩ ኣብ ዝኾነ ዕድመ ናይ ምምሃር ፍጥነትካን ናይ ምምሃር ቅልጣፈኻን ክፈላለየ ይኽእል ግን ዝኾነ ሰብ ካብታ ዝነቕሐላ ህሞት ተበጊሶ ግን ሓዱሽ ነገር ናይ ምምሃር ዓቕሚ ኣለዎ እዚ ብፅንዓት ዝተረጋገፀ እዩ ፅውፅዋ ይኮነ ኒውሮፕላስቲሲቲ ኒውሮናትና ኣብ ሓንጎልና ዘለዉ ኒውሮናት መትንታት ምትእስሳር ዝፈጥሮ እዩ ኣተሓሳስባ ዝፍጠር ብዞም ናይ መትንታት ምትእስሳር እዩ ብዝሰራሕና ኣእምሮና ወይ ከዓ ሓንጎልና ብዝፈተናዮ ቁፅሪ ዘይንኽእል ነገር ቅድሚ ሕዚ ዘይንኽእሎ ነገር ንምስራሕ ብዝተኸራኸርና ቁፅሪ ሓዱሽ ምትእስሳር ሓዱሽ ኣተሓሳስባ ናይ ምውላድ ዓቕሙ ልዑል እዩ ስለዚ ናብ ናይ መስፍን ጉዳይ ክንምለስ ከለና ፀገማት ናይ ምፍታሕ ፍሉይ ዓቕሚ ዝነበሩ ንኣብነት 74 ከባቢ ብዙሕ ኣሸሓት ናይ ህወሓት ሰልጣኒ ጥሕኖ ቤታት ተሰይረን ብምልአን ኣብ ከባቢ ኣድያቦ ሸራሮ ከባቢ ዝነበረ እኽሊ ምጥሓን ዘይከኣለሉ ኣጋጣሚ ተፈጢሩ ግን ከዓ ሸሓት ሓደሽቲ ሰልጠንቲ ናይ ህወሓት ሰራዊት ከዓ ነይሮም ድሓር ናይቲ ሽዑ ግዜ ኣመራርሓ ዝነበሩ ናይ ህወሓት ናብ መስፍን ከይዶም ከመይ ክንገብር ሽዑ ቲ ሰልጣኒ ሓዱሽ ምልምል ሰልጠንቲ ሽዑ ምሸላ ናጠቕጠቑ ይበልዑ ነይሮም ኢሉ ምሸላ ናጠቕጠቑ ሕሩጭ ስለ ዝተሰኣነ መጥሐኒ ስለ ዝተሰኣነ እንታይ ንግበር ከምዚ ፀገመ ሽዑ ተዓፃፂፉ ዝፈትሐሉ መንገዲ ክነግሩና ከለዎ ሕዚ ኣብ ጉኑ ዝነበርና ከመይ ገይሩ እዩ ክፈትሖ ንኽእል ኢና ኢሉ ክምልሰሎም ከሎ ነቶም ኣመራርሓ ከመይ ገይሩ እዩ ክፈትሖ ደልዩ ከመይ ገይሩ እዩ ክዕርየ ንደልዩ ዝብል ጭንቂ እዩ ሒዝና ነይሩ ዳሓር ተዘይከኣልናኸ ግን ካብዚ ምፃእ ኣምፅኡ ካብዝእከብ ኣኻኺቡ ነብረታት ኣብ ሓፂር ግዜ ሰሪሑ ንቲ ማሕበረሰብ ናይ ሸራሮ ማሕበረሰብ እውን ዝተርፍ ጥሕኖ ንዕኡ እውን ዝኸውን ስራሕ እዩ ተሰሪሑ ስለዚ ተቓልሲ ደው ከይብል ብከምዚ ዓይነት ኣበርክቶታት ኣብ ዝኸዳ ግዜ ንኽእል ኢና ብፆት ሓደ መዓልቲ ታሪክ ንሰርሕ ኢና ናቱ ጭርሖ ናይ መስፍን ብፆት ሓደ መዓልቲ ተኣምር ክንሰርሕ ኢና እንታይ ዓይነት ማይንድሴት እዩ እዙ እዙ ኢና ክንሓቶ ዝግባእ ርሑቕ ኣይንኽድ መፅሓፍ ገለገለ ኣይኮንና ንብል ዘለና ኣባና ዝነበሩ ሰባት ኢና ክንሓትት እቶም በረኻ ከይድና እምኒ ተተርእስና ክንዋጋ ኢና ኣብ ዝተናውሐት ቅቃልሲ ከዓ ክነሽንፎ ኢና ዝብል ደርጊ ብትሽዑ ዝነበሩ ደረጃ እሞ ከዓ ደቂ 19 ደቂ 20 ዓመት ከምቲ ዝበልኩም ዘይብርዐ ካሊእ ዘይነበሮም ተተሓሳስባ እዩ ክስዕሮ እየ ዴቪድ ማይንድሴት ንብሉ ዳዊት ጎልያድ ናይ ዳዊትን ጎልያድን ግጥም ንፈልጦ ኢና ጎልያድ ግዙፍ ሰብ ኣዝዩ ገጅፍ ዳዊት ድማ ፀፀር ጥራሕ ዝነበረቶ ብጣዕሚ ደቂቕ ሰብ ብፀፀር ከሽንፍ ከሎ ብፀፀር ፀላኢኡ ክስዕር ከሎ ሕዚ ፀፀር ድኻ ሒዝካ ወይስ ዓብይ በትረ ይኮነ ንቲ ጉዳይ ዓብይን ንእሽተን ዝገብሮ ኣሚንካ ዲኻ ኣመንካን እዩ እንተዘይ ኣሚንካ ኡደውበል እዩ እንተ ኣሚንካ ግን መርሽ እዩ ማይንድሴት እዩ እዚ እዩ ካሊእ ተኣምር የብሉ እዙ ኢና ክንፍትሾ ነደልው ስለዚ ዴቪድ ጎልያድ ማይንድሴት እቲ ሓደ ነፀብራቑ እዙ እዩ ዝሓዝካ ሒዝካ ብታ ዘላትካ ብታ ትኽእላ ንቅድሚት ትምርሽ ዶ ይትምርሽን እዩ ትጉዳይ here is for the Brazilian athlete Cordeiro in lane 1 but it's Reyes initially at least who will depend in the last couple of meters whether he can push right to the wall it will be Petrček claiming the gold ተስፋ ምቁራጽ ዝኽልክለካ ነገር ይለን ትዛዓበየ ጉዳይ ተስፋ ዘይ ምቁራጽ ዝከኣለሉ ዕድል ምፍታሽ እምበር ተስፋ ምቁራጽ ማንም ሰብ ይኽእሎ እዩ ምምሃር እውን የድልየካን ተስፋ ምቁራጽ በቃ ተስፋ ምቁራጽ እዩ ዘድልየካ ምፍታን የድልየካን ተስፋ ምቁራጽ እዩ ዘድልየካ ንዕኡ ተኮይኑ ተስፋ ዘይምቁራፅ እዩ ትምሽጥር እንታይ እዩ ተስፋ ዘይቁረፀሉ ምሽጥር ንምንታይ እዮም ምሳቶም ርሑቕ ተጓዒዞም ዓዊቶም
زيتو قداي بهراو مزمرنا طرحنا زين ديو غويلن زين سغرو روايلن انت ما قلت شيء فتحساسوا صحفات سئلنا قالات ايكون انتم قالات است ترجموا من رايهم زين ديو غو زين سغرو روا يلن كنيشن فينا مسوات تليون كنقبل لنا قد نقدميتنا زي مايند سيت غروز مايند سيت مالت زي روحوق جيناي نسود ناي مسفنون زي تاريخ كنسرحينا حدا معلت تامر كنسرحينا خمت زول تامر سرحي افتح صار غزسا يا ريد نسد تدغاغام بزح غزي خمت ودق قطرو بزاي قدس شدش غزي شعته غزي بزح غزي كن وديق تمرتا اويو مزمور داويت موصا اويو استمارنا دحار كن تسفا اوريصو تسفا قريص روحق ابو زخدلو غزي كن اغرو ام كف ابو زولولو ساعات حنت حسخه توصخ تورد ديريا شعو امرو تنخيو لبونو تنخيو شعو يتناي مايند سيت شيفت نبلا ساعات هم همت بايزو تا همت سا اهلرني يقولوا وانا يسن لبونا مهرا زخنت ناي قنيت لوط زمصا حالا همت مالتي تا مومنت سا ابا يا تلويتو بهالي انا نياريد قدس ياريد سلوطه سابا اها زادقا فطرت حسقا كوشدشه غزي موكيرا مبلشا عكت نحرت ساخ الا انا دا امو امرو حيزه خميجيره دحري غن نوح غعزه تغعيزي همت سالو تزمصت لا دحري حزس زغفل مسوات خفل ينموالي تداليو مالتي سلاز حدحد سوون علو همت علو لوط بلل خلتين مسانا عين غنن غن حيزنا ينزلنا تدروت زونه قنيت لنا تلمع زونه نقدمي زغسكس قنيت ونلنا خلتين كل غزي مسانا يقايرو يو تسفان قرصلو هيوت طعمن سئن الله كل نجر زيرو زخونو لساعاتلو او تو فيكسد نولو تحساسوا تدروت وريرنا لو مالتي شدو ينا نحن حتنا لمدا تسفان قرصلو تايم هنا دا يسني لمدا حتو ينا نحن حتت حتو حتت خلخا يد حري دو ليكا ملت تفتش بقللت نجرات ناب زي وصو هيوت او ولف زلو مناسه عرفتنا حواتنا لو نمن تاعي اتي او زول فزي موزا يخلن زول لو ذكر اخر موزا اكو يخلن انا حدا غزي اكو زي تشمي ما ايه صوت فيكس دا تحساس واي زحزنا زول تدرو تاع تحساس واقنيت زي خنت ام تاو زقال كايا موزا زي تقولولو مخنيات يلا اتي خايو ندخا كتوص جيسيكا كوكس تبحال منم ايد زي بالله خلت ايد زي بالله بتو فطرا هايله تلا نجم مرق جاب علم اداو زي بالله ابراريتيا هايلهتيا كمي خيلات اكل غدو مخان بدهوب يبزحيو امرو ما عرينا جن بدهوتات يبزحيوم اكل غدو اختكون خلها تبدهو زي جن بمن دعات فتح مجمرا قنيت كا اخذ تستخخ بزوق اني تزي اخذ تصورته بده زخونه يكون انقفات بحري نارقس كحت حلفه تغل مجمره او زي خروق صخلي يا زبل قنيت حس كا خارجيت كا يتحل بعلان فتش جيسيكا كوكس بزي من ما اداو استفطرت بزح نغير يا زلو بيانو تصاوتيا تحمسيا ماكينه تزوريا بايلتيا زغلي مويا ناي بعلاي بتيكواندو صليم قنات وي بلاك بيل تلوه زي كله بزي من ميديا صريحته بعلنا نحتت زي اب هيوت زلاك صاحب حزي مرئيه ناي عبيت قنيت حلنايا مرئيه كوزي سب بزح مهاري خلي كابزي اطرحكو خلي قديف ناس عمرونا زنك بزح نغير نحت نخليا خمي خيلاتو هيلن كلر نرا على عامه فرقان بحمام مخنيات نسمع مرئاي مزراب زيت خيل خوينا بحري اجن نمجمرا غزي اب تاريخ نسمع عن مرئاين زيت خيل ناي كوليج ناي يونيفرسيتي مرقت خوينا وديا تحريون عالم زلو اكل غدات ناو استفلالي 39 هاجرات بمزوار عالم زلو اكل غدات زغطموم صغم نمقلا بزح تاريخ سري حليفه تخرات كوهاوم اكل غدات هيلن كلر بزح غزي نتقساينا غين خمايا تعويتا اف غورورو افنجا ناي سبات نحزت مزراون ختخيل منقسقات فايبريشن نا موكرت ملكيت نختل ململ مسمع مزراب زي تقل هيلن زخلو سرحت اندحر سريحه
نزو كل فتنات تفتنا غمي فنسي حتى حليفة ايد وده اي خيلن انا منم زسم اي سمع اي ري اي زرب زو كل نقريب اللين مالت نهيلن قليل نير بتعم زقلل تسفار مقرات قن تسفار مقرات كل اكزي خمزول كما بيدنا اي تسفار مقرات خالي نقريب اللي كان تسفار مقرات راحي تسفار زي مقرات ايو لحرو ايتو تميش تير تعاوتي لكم ايه قن تسفار مقرات اتن تا اي تقنيت لازي اوزي انا بدن بخن فتشوا زقبقنا كن مهار ون زقبقنا ناي بحقي غورغورنا يدينا زو امروزي فتشنا يدينا حزز موص زلو حدش تصنعاتاتون اي كورن دو امرونا حنقولنا ون قيري خليو ناتنا ناي مسرح غدا يزو سنو ناتنا ناي صعر غدا ايو لعل كله دما تناتنا امنوتي زقانيو زلو